እሺ፣ ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም ናብዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና ነዚ ቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ኣይፈለየና። ሌትስ ጎ። እሺ። እሺ ቤተሰብ፣ እስቲ ከም መኽፈቲ ቪድዮ ክኾነና ብናይ ዶክተር ደብረጽዮን ቪድዮ ክንጅምር። ስምምዕ ፕሪቶርያ ንትፈራምስ ኣይፈልጥን እዩ ዝብለና ዘሎ። ንትፈራምስ ኣይፈልጥን፣ ንሕወሓት ኣይፈልጠካን እዩ፣ ንኣኻስ ኣይፈልጥን፣ ነታ ስምምዕ ኣየኽብርን ማለት ድማ እያ። እቲ ፊርማ እውን ስለ እዩ፣ ስለ ህወሓት፣ ስለ ፌደራል መንግስቲ ተባሂሉ። እቶም ዝኸዱ በቲ ኣምባሳደር ሬድዋን ነይሩ፣ ናትና ድማ ጌታቸው ዝፈረመ። ንሶም ንትካልስ ወኪሎም ዝፈረሙ ሰባት እምበር ናይ በይኖም ሕዚ ናይ ሬድዋንን ናይ ጌታቸው ዝበሃል ስምምዕ የለን። እሱ ናይ ውልቀ ሰባት ኮይኑ ካሊእ ዘረባ እዩ። መንግስቲ ኢትዮጵያ እዩ ከውፅኦም ዘለዎ። እንተዘይውፅዎም ክሳብ ሕዚ እውን ኣይውፅኦምን ናቱ ሓላፍነት እዩ። ንሶም እንተዘይወፂኦም ተመዛባላይ እውን ክምለስ ኣይኽእልን፣ ተሰደደ እውን ክምለስ ኣይኽእልን፣ ተባኣ ዘለዎን ሓራ ክወፅእ ኣይኽእልን። መን እዩ ዝዕንቀፋ ዘሎ? ባዕሉ እቲ ማእኸላይ መንግስቲ። ሕዚ ንህወሓት ዝተባሃለ ናብ ወረርቲ እተው ክንብል ኣይንኽእልን። ብስሩ እውን ሓደ በቲ ስምዕነቱ ከምኡ ኣይኮነን። ናብ ወረርቲ እተው ኣይበሃልን ስቕ ኢልካ እውን ማለት እዩ። ጌታቸው ከዓ ትፈልጦ እዩ። መራሒ ኣብዛ ግዜያዊ ምምሕዳር እውን ነይሩ፣ ይዘርግ እዩ ነይሩ። መጨረሻ እውን ያው ከም ጉጅለ ንሱ ጥራሕ ኣይኮነን፣ ከም ጉጅሉ ብሄራዊ ክሕደት ንብሎ ብቐጥታ ምስ ብልፅግና ዝሰርሕ ዘሎ እዩ። ናይ ብልፅግና ሽመኛ እዩ፣ ሚኒስተር እዩ። ስለዚ እዚ ወኪል ብልፅግና እምበር ወኪል ትግራይ እውን ክኾን ኣይኽእልን። ብዛዕባ ሉዓላውነት እንታይ ኢሉ ይዛረብ ናይ ትግራይ? ብዛዕባ ተመዛበልቲ እንታይ ይምልከቶ? ወገኑ ብልፅግና እዩ። እቲ ፃሕፋ ከይዱ ከይዱ እንታይ እዩ ዝብል? መፍትሒኡስ ኩናት እዩ ዝገብር መጨረሻ ማለት እዩ። መፍትሒኡ ሰላም ኣሸማግሉና ኣይኮነን ወይ ናብ ዘተ ኣእትዉና ኣይኮነን። ባዕሪ ዕገስን እያ ትብል መእሰሪታ። ኣነ እኳ ከምዚ ኢለ ዕገስ ኣይክእልን። ስለዚ ፍለጡለይ እዩ። ስለዚ ዓለም ለኸ ማሕበረሰብ ኣብታ ጸቕጢ እዩ ካብኡ ንላዕሊ ማለት እቲ ዘረባ ይዝረብ ኣሎ፣ ግን ጸቕጢ ይጎሎ ኢና ንብል ዘለና እምበር ትፈጸም እዩ። በቃ እታ ስምምዕ ፕሪቶርያ ትፈጸም ዝብል ነገር ኣብቲ ዓለም ለኸ ማሕበረሰብ እውን ኣሎ። ኣብዚ ከባቢ ሰላም ከይዝረግ ዝብል እውን እኒአ ኣሎ። ተካይዳ ያው ባዕሎም ነቒፎሞ እዮም። ጌጋ ኢና፣ ተጋጊና ኢና፣ ተካይዳ ከምኡ ክኾን ኣይነበሮን፣ ህዝብና ነተኣጓጉል ኣይነበረናን። ብኡ ደረጃ ማለት ናይ ሰራዊት ድያ ይኹን ባህሪ ድዩ ገና ኣይኮነን። እዚኦም ተጋደልቲ እዮም። ከም ሰራዊት ኣይኮንካ ትሪኦም። ሰራዊት እውን ናይ ባዕሉ ዲስፕሊን ኣለዎ፣ ግን እዚ ሰራዊት ኣይኮነን፣ ናይ መኸተ ሓይሊ እዩ። ህዝባዊ ብስሩ እውን ማለት እዩ። ንደሞዝ ኢሉ ዝኣተወ ኣይኮነን፣ ቁፅሪ እኮ ኣይኮነን እዚ። ንዕላምኡ ኢሉ ህዝቡ ከድሕን ካብ ጀኖሳይድ፣ ካብኡ ድማ ናብታ ክበፅሓ ዝግብኦ ደረጃ ከብፅሕ ተሰለፈ። ልኡኹስ ናይ ህዝቢ እዩ። ትግራይ ኣመራርሓን ህዝባን ይእከብ እዩ ዘሎ። ኣብ ብሄራዊ ረብሓታቱ ይእከብ እዩ ዘሎ። እቲ ጉጅለ ብሄራዊ ክድዓት ንባዕላ ንዞባ ደቡብስ ከም ዞባ ምዕራብ ክቐይራ እዩ ዝፍትን ነይሩ። ዞባ ምዕራብ ክንመልስ ሰብ እናተቓለሰ፣ ንሶም ከዓ ዞባ ደቡብ ዞባ ምዕራብ ክትኸውን። ንመን ኢኻ ደኣ ትጽበ? ሓደ ነገር ክትገብር ኣለካ። ንኡ እኮ እዩ ባዕልኻ እውን ክትንቀሳቐስ ኣለካ። በታ ተባህለት መንገዲ እንድሕር ዘይተፈጺማ፣ ካልእ መንገዲ ትእልሽ ማለት እዩ። ስለዚ ፌደራል ክሰርሖ ዘይከኣለ ወይ ዘይደለዮ፣ ክፍጸም ዘይደለዮ እዩ ህዝቢ ናብ ምፍጻም ኣትዩኒ፣ ምስ ጸገሞ ማለት እዩ። ስለዚ ናይ ጸገም ውጽኢት እያ። እሺ ቤተሰብ፣ ከምቲ ዝሰማዕሞ ይመስል ናይ ዶክተር ደብረጽዮን መግለጺ ዘለኩም ሓሳብ እውን ኣብ ኮመንት ክትህቡ ትኽእሉ ኢኹም። እዚ ለቤተሰብ እስቲ ናብቲ ዝቕጽል መደበይ ክወስደኩም፣ ንሱ ግን ኣብቲ ህልውን ኣዘራረብን ኩነታት ኣድሂቡ ሓደ ተጋዳላይ ዝበለኒ ተኸታቲልና ንመለስ ቤተሰብ። ሓደ ሓደ ሸፋቱ ዝኾነ ግዜ ይኩን ክዛረቡ እንተሎ ክትሰምዕ እንከለኻ፣ ናይ ግድን ንዕኡ ክትዛረብ ናብ ሚድያ ትመጽእ ኢኻ እሞ፣ ከም ዝፍለጥ ያው ኣብዚ ክልተ መዓልቲ እዚ ኣብ ዓፋር ዝርከቡ ሸፋቱን ምስ TDF ሓያል ውግእ ከፊቶም ተባሂሉ ባዕሎም ብዘብርህዎ መገዲ ብዙሖም ይዛረቡ። ከምዚ ገይሮም ውግእ ከፊቶም እና TDF መፂኦም እንዳማቶም ክልል ኣትዮም ተኩሶምና ብሞርታር የለ ብድሽካ የለ ይብሉ ይዕጅብጅቡ። እቲ ሓቂ ግን እንታይ ይመስለኩም ኣሕዋት? እዞም ሸፋቱ ዝሰረቕዎን ዝሰርሕዎ ወንጀል ኣይኣክልን ኢልዎም ብናይ ራያ ቦታ ገይሮም ነቲ ናይ ሰራዊት ሓይሊ ንምብታን፣ ነቲ ሰራዊት ኣዘዝቲ ብኻልእ ንኽትክኡ፣ ብሓፂሩ መፈንቅለ መንግስቲ ንኽግበሩ፣ መሬት ካብቲ ዓፋር ዝነበርዎ ናብ ራያ ከባቢ ንኽመፁ ሃንደበታዊ መጥቃዕቲ ኣብ ናይ TDF እዮም ገይሮም። TDF ኣብ ደቃይቕ፣ ሰዓታት እውን ኣይወሰደሉን፣ ኣብ ደቃይቕ እቲ ነገራት ተቆፃፂሩ ካብቲ ዝነበርዎ ኣጥዕይ ኢሉ ብኪሎ ሜትር ሰኒዎም ኣሎ ናብቲ ናይ ብልፅግና ቦታ ማለት እዩ። ስለዚ ኣብዚ እንታይ እየ ክብል ደልየ፣ ካብቶም ሸፋቱ ወደቑ፣ ካባና ተሰውአ፣ ኩሉ ንትግራይ ዝጎድእ እዩ። ንእሽተይ ኣይትረድኦምን፣ ብገንዘብ ተገዚኦም ብሓደ ሓደ ከምቲ ዝበሃል ዘሎ ገበናት ፈፂሞም እንተኸዱ ንዑ ንምፍፃም ዝገብሮ ዘሎ ክያዶ እኳ ትኽክል ኣይኾኑ፣ ግን ተጋሩ እዮም። ካብ TDF ተሰዊኡ ኣለዉ ኢሎም ፖስት ገይሮሞ ባዕሎም እቶም ሓራ መሬት ማለት እዩ ዝብሉ ሸፋቱ። ንሕና እዞም ሸፋቱ ንኣና ምስ መፁ ኣብኦም ተቐተሉ ሰባት፣ ኣብኦም ዝቆሰሉ ሰባት እንድሕር ንዛረብ ኮይና እንታይ ኣፈላልዩ? እንዳበኸና እንዳሓዘና ኢና ንቐብሮም። እንዳሓዘና እንዳበኸና ኢና ንሕክሞም። እቶም ኣብዚ ትማሊ ብቕሪ ትማሊ ተገበረ። ሕጅስ ክንድዚ ሓራ መሬት ዝነበሩ ሸፋቱ ክንድዚ ቀቲልና ኢልና ናብ ሚድያ ክንዛረብ፣ ንመን ኢና ክንዛረብ ኢኻ? ታድዩ ኣብዚኣ ምሳና ዘላ፣ ተቡ ምሳና፣ እቲ ቤተሰቡ ኣብዚ ምሳና እዩ ዘሎ። ንመን ኢና ክንዛረብ ኢና? ስለዚ ኣብ ሓራ መሬት ኢሎም ሽም ኣውፂኦም እኒው ሸፋቱ፣ ኣንቱም ቤተሰብ ዘለኹም ደጋጊምኩም ባዕልኹም ደውሉሎም፣ ንዑ በልዎም፣ እተው በልዎም። ብጣዕሚ ብጣዕሚ ስለ ዘይዛረብ እዩ እምበር ብጣዕሚ ተቐቲሎም ኣብዚ ክልተ መዓልቲ። ስለዚ ቤተሰቦም ክደውልኩም እቶም ዝተረፉ ንዑ በልዎም። ኣብዚ ሚድያ ንሕና ኣሕዋትና ቀቲልና ኢልና ፖስት ንገብርን፣ ኣሕዋትና ቀቲልና ኢልና ፖስት ንገብርን፣ ከምኣቶም ኣይኮና ንሕና። ስለዚ ናብ ዓዶም ይመለሱ፣ ዝኣተዉ እውን ኣለዉ፣ ይኣተዉ ኣለዉ፣ ብመዓልቲ እውን ይእተዉ፣ ይተሓወሱ፣ ኾንቱ ሞት ኣይሙቱ። ስለዚ ኣንቱም ኣብኡ ዘለኹም ሸፋቱ ተመለሱ ዓድኹም፣ ዝሕዘኩም የለን፣ ዝኣትዉ ሰባት ኣለዉ ቅድሚኡ። ሕጂ እውን እተው፣ ዓዶም እተው። ንሕና ክንዲ ዝሰውዮም፣ ክንዲ ዝሞይቶም፣ ክንዲ ዝቆሲሎም ኣይንብልን፣ ኣይፍቀድ። ንመን ንብሎ? ንመን? ቤተሰብኩም፣ ኣሕዋትኩም፣ ኣዴታትኩም እዮም ምሳና እኒዋ። ስለዚ ልቢ ሃብኩም ተመለሱ። እሺ ቤተሰብ፣ ከምቲ ዝሰማዕኩሞ ይመስል ናይዚ ተጋዳላይ ሓውና ደስ ዝብል ሓሳብ እዩ ኣቕሪቡ። ተቐባልነት ከም ዝረክብ እውን ተስፋ ኣለኒ። እዚ ለቤተሰብ ናብቲ ዝቕፅል መደበይ ክወስደኩም። እሱ ግን ኣወል ስዒድ ዝበለኒ ብዛዕባ ኣብ ዝህሉ ኩነታት ኣድሂቡ ዘውፅእ መደብ እኒአ። ተኸታቲልና ንመለስ ቤተሰብ። ከውሕስ ወይ ክዕቅብ ወይ ክሕሉ ኢሉ ወፊሩ። ብወገን ትግራይ ድማ ሒዞሞ ዝመፁ ነገር ክህሉ ይኽእል፣ እቲ ዝነበረ ኲናት ኣጋጢሙ። ሕጂ ንሕና እንታይ ኮይንና መስለኩም? 20 ዓመት ካብ ዕድሜና እሞ ዘክርዎ ወይ ቀኒስኩም ክንዲ ምንታይ ምንባርና ዘክሩ። ከነገናዝብ፣ ክንዓርቕ፣ ክንሽምግል ንኽእለሉ ዕድመ ኣይነበረን። እቲ ግዜ እናንከባለለ ግን እናሃለና ሕጂ ንሕና ሸምጊልና። ብዛዕባ ኣቦና ነዕልል ኔርናስ ሕጂ ደቅና ብዛዕባና ከዕልሉ ጀሚሮም። ተራና በጺሑ እንታይ ንግበር ኣብ ንብለሉ ደረጃ በጺሕና። ኣነ ፍቓደኛ ኣይኮንኩን። ኣነ ክልቲኡ እዚ ህዝቢ እዚ ሕጂ ካልኣይ ናብ ደም ክኣቱ ኣነ ፍቓደኛ ኣይኮንኩን። Not in my century። እዚ ናተይ መዋእል እዩ። መዋእል ናተይ ናይ ፍቕሪ ክገብሮ ክሰርሕ እየ። ንስኻትኩም ከ እንታይ ትብሉ? ንዓኹም ምልከት። ስለዚ ከምዚ ገይሮም እዮም መፂኦም እዞም ናይ ፅምዶ ኣባላት። ፅምዶ ማለት ሕጂ ሰባት ክልውጡ ከም ዝኽእሉ ዘእመንናሉ፣ ሰባት ውሑዳት ይኹኑ ውልቀ ሰብ ይኹኑ ለውጢ ከምፅኡ ከም ዝኽእሉ ዘእመንናሉ መስርሕ እዩ። ሕጂ ዓለም ፈትያ ፀሊኣ ተቐቢላቶ ኣላ፣ ፈሊጣቶ ኣላ ነቲ ፅምዶ። ኣብ ዩናይትድ ኔሽንስ ፅምዶ ኢሎም ቃል ብቓሉ ኣድሚፆም እዮም። እዛ ፍትሒ ጓዕፂፃ ትነብር ዓለም ነዚ ንፍትሒ ኢልና ተሲእናሉ ዘለና ስም ኣድሚፃቶ ኣላ። እዚ ሓደ ዓወት እዩ። መዋእሎም ተቓለሱ ኣለዉ። ንሕና ተቓወምቲ ኢና ኢሎም ውድባት ዘቑሙ፣ ገለ ዘቑሙ፣ ገለ ዘቑሙ፣ እቲ ጻዕዳ ገዛ ዝበሃል ወይ ኣሜሪካ ዝበሃል ሽሞም ዘይፈልጦም፣ ናይ ውድቦም ሽምሲ ኣድሚጽዎ ዘይፈልጥ። ጽምዶ ግን ኢሚድየትሊ ሕጂ ኣብ ዩናይትድ ኔሽንስ ኣትዩ ከም ቃል። እዚ ንባዕሉ ሓደ ዓወት እዩ። ንሕና ከዓ ውፅኢት ናይቲ ዓወት ኢና። ስለዚ እዚኣ እታ ጽምዶ ትበሃል። ሰላም እዩ ትርጉማ ድማ። ነዚ ሽማግለ ዋና ኣይነእትወሉን ኢና፣ ደላሎ ኣይነእትወሉን ኢና። ሕራይ ካራባታ ዝገበረ ኣይነእትወሉን ኢና። ካራባታ የብሉ። እዚ ኢድካ ሰብሲብካ ኣብ ጭቃን ጨፈቃን ዝወዓሎ መስርሕ እዩ። እዚ ናይ ህዝቢ እዩ። ምስ ሓረስታይ ትውዕለሉ፣ ህዝቢ ኣዴታት ኣቦታት ከተራኽብ ድዋዕዋዕ ትብለሉ መስርሕ እዩ። ወረቐት ሒዙ መፂኡ ገሊኡ እንዳቕመፅመፀ ገሊኡ እንዳተፀዋወገ ደሸማግለና ኣይኮናን። ህዝቢ ኢና ነራኽብ ዘለና። ዋንኡ ህዝቢ እዩ። እቲ ምሁር ካብቲ ህዝቢ እዩ ታሪኽ ዝመሃር። ስለዚ ንሕና ነቶም ምሁራት ዝበሃሉ ነኽብሮም ኢና ትምህርቶም፣ ነቶም ክኢላታት ዝበሃሉ ነኽብሮ ኢና ክእለቶም። ኣበየናይ ዞባ ናይ ኣፍሪቃ እዩ ኲናት ኮይኑስ ብምኩር ተዓረቐ? ምኩር ናይ ብኡሳት ዓራቒ ዝበሃል ሰሚዕና ንፈልጥ ኣብ ኣፍሪቃ? ልዕሊ ውዕል ፕሪቶርያ ነይሩ ድዩ ንትግራይ መድሕን ተባሂሉ ዝተገብረ? ትሕቲ ጣውላ ኣትዩ። ኦሊሶጉን ኦባሳንጆን ኡሁሩ ኬንያታን ኣበይ ኣለዉ ሕጂ? ተፈናቓላይ ኣብ ቴንዳታት ተደርብዩ እንከሎ 5 ዓመት ንሕና እንዲና ሽማግልኡ እዚ ጠምዩ ዘሎስ እንታይ ተብልዕዎ ኣለኹም ኢሉ ዝሓተተ ሓደ ካብኦም የለን። ኦባሳንጆ ትግራይ በየናይ ከማን ዝዝክር ኣይመስለንን ኣነ። ብዘይ ቀልዓለም እየ ዝብለኩም ዘለኹ። ናይ ብኲናት ተባእሱስ ዓረቕቲ ዝበሃሉ ኣለዉ ድዮም ኮይኖም ከም ዩናይትድ ኔሽንስ? ዩናይትድ ኔሽንስ ንባዕሉስ ዓረቓይ ድዩ? ዩኤን ሸምጋላይ ድዩ? ዋላስ ንዘባርዖ ኲናት ቢምቦሪ ሒዙ ዝመጽእ ገናዛይ? ስለዚ ንሕና ታሪኽ ምሂሩና ጸኒሑ፣ ናይ ኣፍሪቃ ታሪኽ ተለጋጊቡ እዩ ዝኸይድ። ተማሂርና ጸኒሕና ብታሪኽ። ህዝብና ክንዓርቕ ባዕልና ተሲእና። ባዕልና። ሕራይ? ካብኡ ካብቲ ህዝቢ ወፂናስ ህዝብና ክንዓርቅ፣ ኣደይን ኣዴኻን ክንዓርቆም፣ ክንዓርቀን፣ ኣቦይን ኣቦኻን ንሕና ክንዓርቆም። ኣቦይ ፀገሙ ፈልጦ እየ፣ ኣቦኻ ፀገሙ ትፈልጦ ኢኻ። ክንዓርቕ ተሲእና። ተዓሪቖም ከኣ እሶም። ማለትሲ ኣየድገሙናን ኣየዳገሙናን። ክብሪ ሃቦም። ተወዲኡ ሕጂ። ሕጂ እቲ ንኹናት ተባሂሉ ተሰሪሑ ዝነበረ ቦታስ ህዝቢ ኣትይዎ። ኣዴታት ቡን ኣፍልሓሉ ኣለዋ፣ ንግደ ንገብራ ኣለዋ፣ ኣይንነግርን፣ ድንገር ኣይኮነን። ጾሮና እንዲኻ ኢልካኒ። ጾሮና ከይድካ ክትሓትት ትኽእል ኢኻ ምስ ወጻኻ። ጾሮና ደው ኢልካ ክትሓትት ትኽእል ኢኻ። ኣውቶቡስ ተሰቒልካ ክትከይድ ትኽእል ኢኻ። ሓደ ካብ ናጽነትካ ንሱ እዩ። ሕራይ? ሓደ ካብዚ ጽምዶ ዝሰርሖ ናጽነት እየ ዝብለካ ኣለኹ። ከይድካ ክትሓትት ትኽእል ኢኻ። ቀዲሩ ዝነበረ መሬት ተሓሪሱ እዩ። መን ሓሪስዎ? ከመይ ኢሉ ተሓሪሱ? ከይድካ ክትሓትት ትኽእል ኢኻ። ዓይጋ ከምዚኣ ዝበለት ጎቦ እያ፣ ትፈልጥዋ ኢኹም ምሽ? ኣብኡ ደይብና። ምስ ደየብና 2 ዓመት ሙሉእ መንግስቲ ባዕሉ ደምህሮም፣ መንግስቲ ባዕሉ መቑነን መሻርፍ ዝህቦም ህዝቢ ትግራይ ጸኒሖምና። መንግስቲ ኤርትራ ዝህቦም እየ ዝብለኩም ዘሎ። ፌደራል መንግስቲ ዘይፈልጦም። ሕጂ መዓት ሸንዳሕዳሕ ክብሉ ክብሉ እዮም። ምኽንያቱ ክወስድዋ ይጭወይ እዩ። ትፈልጡ ኢኹም ምሽ? ፖለቲካ እንዳጨወየ እዩ ዝነብር። ፖለቲከኛ ዝበሃል እንዳገበተ እዩ ዝነብር። እንታይ ዝግብት መስለካ? ክልተ ህዝብታት ባዕሎም ምስ ተዓርቁ ንሱ ከም ዝገበራ ኮይኑ ይኣቱ። ክልተ ህዝብታት ተባእሱ ንሱ ክሽምግሎም ከም ዝኽእል ኮይኑ ይኣቱ። ብድሕሪት ከይዱ ክርቢት ይርኩዓሎም። ባዕሉ ከም ደጥፍእ ቢምቦሪ ሒዙ መጽእ። ከምዚ እናገበረ እዩ ዝኸይድ። እሺ ቤተሰብ፣ ከምዚ ዝሰማዕሞ ይመስል ናይ ኣወል ስዒድ ዘለኩም ሓሳብ እውን ኣብ ኮመንት ክትህቡ ትኽእሉ ኢኹም። እዚ ለቤተሰብ ናብቲ ናይ መወዳእታ መደበይ ክወስደኩም። እሱ ግን ናሆም ዝበለኒ እስቲ ተኸታቲልና ንመለስ ቤተሰብ። ወቂዓ ኣቲኹም ረእይዎ፣ ሳብስክራይብ ብደንብ ግበርዎ፣ ኣቲኻትኩም በቃ ብደንብ ገይርኩም ሼር ግበርዎ ልብል ፖስት ሪአ ዩቱበራት ዝፖሰትዎ ሲ ብጣዕሚ ሓዚነ ደቂ ዓበይቲ። ኣታ ብደቂ ድኻ እኮ እዩ እቲ ኩሉ ካድሮ ተወቅዕላ እኮ ልወዲ ድኻ እዩ። ኣደ ትግራይ ትነብዐሉ እኮ እዩ እቲ ቁምቡላ ልድውረሉ ኣሎ። ዋ፣ ንምንታይ ስለ ሰላም ደይትሰብከሉ እቲ ኣካውንትኻ? ሼር ግበሩሎም ብደንብ ገይርኩም። ኣቱም ስለ ሰላም ትሰብኩ ዩቱበራት ብጣዕሚ ዓብዪ ክብሪ እኒአና፣ ውሽጢ ዓዲ ኮነ ወፃኢ ለለኹም። ኣታ መንእሰይ ለ መጥቀሚ ግለሰባት መጥቀሚ ዩቱበራት ኣይትግበሮ ደምኻ። ልነኻ ንበረሉ፣ ልቦኻ ንበረሉ፣ ዝተሸገረ ቤተሰብኻ ንበረሉ። ሰላም ንስበኽ ኩለና፣ ሰላም ንሰብኽ ተለና ስደተኛታት ከይምለሱ ድዮም? ሰላም ስለ ዝሰበክካ ስደተኛታት ኣይምለሱ ድዮም? ስለ ዝተዋጋእካ ለይምለሱ ስደተኛታት። ሰላም ንስበኽ እሞ ብሰላም ኢና ክንምልሶም ንኽእል ደቂ ዓበይቲ። ይኣኽለና እቲ ዝሓለፈ መስዋእቲ። ሼር፣ ኮፒ ሊንክ፣ ሪፖስት ግበርዎ። ኩለና ስለ ሰላም ንስበኽ። ሰላም ብቻ እዩ ለዋፀና። ብጣዕሚ ለሕዝን ደቂ ሼር ግበርዎ፣ ብደንብ ኮፒ ሊንክ ግበርዎ ደቅኒ። ናይና ደም ናይና ሞት ግለሰባት መጥቀሚ ንግበሮ። ሰናይ መዓልቲ። እሺ ቤተሰብ፣ ከምቲ ዝሰማዕሞ ይመስል ናይ ናሆም ንግግር ደስ ዝብል ሓሳብ እዩ ተናጊሩ። ብጣዕሚ ጽቡቕ ሓሳብ እዩ ተዛሪቡ። ኣካውንትና ንጽቡቕ ነገር ንጠቐመሉ፣ ህዝቢ ዘገልግለሉ፣ ህዝቢ ዘሐጉሰሉ ንግበሮ፣ ንግሊ ጥቕምና ኣይንግበሮ። ኣይኮነን ዲ ቤተሰብ? እዩና። ሕዚ እውን ዘለኩም ሓሳብ ኣብ ኮመንት ክትህቡ ትኽእሉ ኢኹም። እዚ ለቤተሰብ ናይ ሎሚ መደብና እዚኦም መስሉ ነይሮም። ብኻሊእ ቪድዮ እስካዕ ንራኸብ፣ በብዘለኹም ይመችኹም። እዚ ቪድዮ ተተመችኩም ሳብስክራይብ ምግባር ኣይትረስዑ ቤተሰብ። ይመችኹም። ሸር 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 ኣሰይ ሸር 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 ላይክ ሸር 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 ኣሰይ ሸር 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 ላይክ ሸር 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 ኣሰይ ሸር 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 ሸር።